السلام عليكم ورحمة الله وبركاته. ዝኸበርኩም ኣሕዋትን ኣሓትን፣ التدريب الرابع من دروس اللغة العربية. اقرأ جهرا، ዓው ኢልካ ኣንብብ ማለት እዩ። اقرأ جهرا. اقرأ فعل أمر ንወዲ፣ اقرأ እንተ ደኣ ንጓል ኮይኑ اقرئي. اقرأ جهرا، جهرا يعني علنا. ኣንጻር ናይ جهرا اقرأ سرا. ኣብዚ ግን اقرأ جهرا. تفضل، መን የንብብ? ሕጂ እንታይ እዩ ዝሓተና ዘሎ? اقرأ جهرا السنة الميلادية. أيوه، ميلادية. ميلادية ከዓ ዘመን ሽም ማለት እዩ፣ ናይ ፈረንጂ ንብሎ ወይ ግሪጎሪያን ካላንደር ንብሎ። እዚ ናይ ፈረንጂ ኣቆጻጽራ ማለት እዩ። في السنة الميلادية 12 شهرا هي. أيوه، ኣብዚኣ ጠጠው በል። ሕጂ في እዚኣ ቲ ንምንታይ ኢልካያ? حرف جر ስለ ዘሎ፣ في ስለ ዝመፀ፣ ድሕሪኡ ድማ ኩሉ ግዜ مجرور ክኸውን ኣለዎ፣ يعني ተኣሽሙ ዘለዎ يعني። ኣብዚ ኸ ميلادية ንምንታይ ኢልካያ? ميلادية ድማ ምን ሽሙ ስለ ዝኾነት ናታ። السنة الميلادية. እወ፣ مضاف مضاف إليه ናታ مضاف ስለ ዝኾነት። أيوه، እዚኣ ምስዚኣ مضاف إليه ስለ ዝኾነት። ሕጂ ኩሉ ሻዕ حرف جر እንተሎ كسرة፣ مضاف إليه እንተኾይኑ ድማ كسرة። في السنة الميلادية። ጽቡቕ። ኣብዚ ኸ ንምንታይ اثنا ኢልካ፣ ንምንታይ اثنتا ዘይበልካ? اثنا ድማ እታ ቀዳመይትን ካልኣይትን ቁጽሪ ምን ሽሙ ክኸውን ስለ ዘለዎ፣ ሓደ ምስቲ ዝቁጸር ዘሎ المعدود፣ عدد المعدود፣ እዚ ከዓ እቲ ዝቁጸር ዘሎን እቲ ቆጻርን እቲ ቁጽርን እቲ ዝቁጸር ዘሎ ነገርን ሓደ ክኸውን ከም ዘለዎ ኣብ ቁጽሪ ሓደን ኣብ ቁጽሪ ክልተን። ሕጂ ምን ሽሙ عشر፣ ምን ሽሙ ሕጂ شهرا ሕጂ ምን ሽሙ እዩ፣ ተባዕታይ ስለ ዝኾነ። أيوه، بارك الله فيك. እወ። That's why اثنا ዝበልና። እወ፣ مذكر ስለ ዝኾነ ናቱ እዩ ዝወስድ ማለት እዩ፣ ነቲ شهر። أيوه. عشرة ድማ ከምኡ ወስድዎ። ما شاء الله. اثنتا ኣይበልናን፣ لأنه شهر مذكر ስለ ዝኾነ፣ اثنتا እንተ ኢልና اثنتا مؤنث እዩ፣ ኣይከውንን እዩ ኣንጻር በቲ ሕጊ፣ ምሽ? أيوه፣ እወ፣ ቀዳመይትን ካልኣይትን ካብ ሳልሰይቲ ክሳዕ፣ ካብ ቁጽሪ 3 ክሳዕ 10 ድማ ተቃራኒ ይወስድ። እዚ ድማ ቀዳማይን ካልኣይን ግን ከምኡ ዓይነት፣ يعني ተባዕታይ እንድሕር ኮይኑ ተባዕታይ ይወስድ፣ ኣንስተይቲ እንድሕር ኮይኑ እቲ ዝቁጸር ዘሎ ኣንስተይቲ ክኸውን እቲ ቁጽሪ ከዓ ንባዕሉ። ما شاء الله. ሕጂ እቲ ሕጊ ብሕጊ في السنة الميلادية 12 شهرا። እንተ ደኣ ሓደ ኣንቢቡ ሕጂ في السنة الميلادية 12 شهرا እንተ ኢሉ፣ خلاص ካብቲ ሕጊ ወፂኡ ማለት እዩ። የንብብ ኣሎ ምንባብ፣ ግን ዘየለ እዩ ዘንብብ ዘሎ። ጌጋ። يا، في السنة الميلادية 12 شهرا هي. تفضل. እወ፣ هي፣ እሳ ከዓ ብለና ኣሎ፣ መዓኑ ኣብ ምን ሽሙ፣ ኣብ ቋንቋና እሰን ኢኻ ትብል፣ እሳ፣ እወ፣ እሳ ኣይትብልን ኢኻ። ንሱ هي ክብል እንከሎ በቲ ቀዳመይቲ ሓሲብዋ ዘሎ። ኣብ ዓረብ ድማ፣ ኣብ ዓረብ ግን ነታ ቀዳመይቲ እዩ ዝብለካ ዘሎ። هي እዚኣ ከዓ፣ እወ፣ ንሕና ግን እዚኣተን ኢልና ከዓ ንኩለን ነንብበን። ኦኬ። ينار، ينار። ኣብዚ ሕጂ ተጋጊ ኣሎ። يناير፣ ዩ። እዚኣ يناير أو يناير። ኦኬ፣ ከምድላይ يناير ግን يناير፣ يناير። يناير እያ ክትኮን ትግባኣ። والله ኣብቲ إذاعة ክትሰምዖ ከለኻ من شهر يناير ይብሉ إذاعة። لأنه እቲ እዚ ወርሒ እዚ ንባዕሉ ናይ ዓረብ ወርሒ ስለ ዘይኮነ ከከም ዘንበብዎ እዮም። ናቶም ዲብሊ ሕጊ ናቱ ስለ ዘይብሉ يناير ዝብሉ ኣለዉ፣ يناير ዝብሉ ኣለዉ። لكن እዚ ጌጋ ኣይኮነን፣ ብዙሕ ንዋጠጠሉ ነገር ኣይኮነን። يناير። يناير፣ እዚኣ ድማ ቀዳመይቲ ወርሒ ጃንዋሪ ማለት እዩ። فبراير። ሕጂ ርኢኻ፣ فبراير ኣይብሉን እዮም። ብከስራ እዮም ዝብሉ፣ ግን ከምቲ ما في مشكلة፣ እዚ ዓቢ ጌጋ ኣይኮነን። فبراير። فبراير፣ فبراير ድማ ፌብሩዋሪ ማለት እዩ፣ ካልኣይ ወርሒ ናይ ፈረንጂ ኣቆጻጽራ። مارس፣ ማሪስ ድማ ማርች ማለት እዩ፣ ሳልሳይ ወርሒ ቀዋፅራ። ኣብሪል ድማ ኤፕሪል ማለት እዩ፣ ብናይ ወርሒ ኣርባዕተ። ማዩ ድማ ሜይ ማለት እዩ፣ ሓምሻይ ወርሒ። ዩኒት ዩንያ እዚኣ ኣይትንበብን እያ። ዩንያ፣ ዩንያ ከዓ ጁን ማለት ሳልሳይ ወርሒ። ዩልያ ድማ ጁላይ ሻውዓይ ወርሒ። ኣቁስጡስ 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 ኦገስት ሻምናይ ወርሒ። ሴፕተምቢር፣ ሴፕተምቢር እንታይ ይብልዎ? ሰፕተምበር፣ እወ ሰፕተምበር፣ ያ ከም ዘላ ከምቲ ፅሒፎማ ዘላ። ሲ ምሽ? ያ ሰፕተምበር። ስ ወላ ሲ? ሲ፣ ሰፕተምበር። ሴፕተምበር፣ ኦኬ፣ ሴፕተምበር፣ ሰፕተምበር ማለት ንላዕሊ ትኸደለይ ሽወያ። ኦኬ፣ ኦክቶበር፣ ኦክቶበር፣ ኦክቶበር። ሕጂ ኡ ፅሒፎም ኣሎ፣ ኦክቶበር። ኦኬ። ባይ ዘ ወይ በዚ ኣ ኢልካዮ ወይ ኡ ኢልካዮ፣ ካብ ሕጂ እንተ ደኣ ትሰምዕ ኮንካ፣ ኢዛዓ ናይ የመን ተሰምዕ ኮንካ ወይ ኢዛዓ ናይ ጀዚራ ወይ ዝኾነ ኢዛዓ እንታይ ማለት እዩ? ኢዛዓ ብሮድካስት። ኒውስ። ኒውስ በቲ ቻነልስ ወይ ገለ። ከከም ገሊኦም ኣለዉ ኦክቶበር ዝብሉ፣ ገሊኦም ዝብሉ ኣክቶበር ዝብሉ። ሕጂ ከከም ዝለመድዎ እዮም እምበር ሕግስ የለን። ያ፣ ለኣኑ ብናይ ዓረብ ቋንቋ ዝመፀ ወርሒ ስለ ዘይኮነ ከከም ተሰምዐ እዩ ዝብሉ። ዝንበብ። ኣይዋ፣ ኦኬ። ኦክቶበር፣ ኦክቶቢር ወላ በር እንታይ ትኾና? ኦክቶበር፣ ኦክቶበር። በ የለን ብዓረብ፣ ወይ ባ ፈትሓ ወይ ባ ከስራ። ኦክቶበር ኦር ኦክቶብር እንታይ ይቐልል? ኦክቶበር። ኦክቶበር ቀልልዎ። ያ። ኦክቶባር፣ ኦክቶባር፣ ኦክቶበር ድማ ኦክቶበር። ኖፌምበር። ሕጂ ቪ የለን ኣብ ዓረብ። ኖቨምበር። ኖቨምበር ድማ ኖቨምበር ማለት 11 ወርሒ። ዲሰምቢር ድማ ዲሰምበር መበል 12 ወርሒ። ኣዮ። ኦኬ። ሕጂ ኣቡ ዓብደላ ክሓተካ፣ ዮናይር ወርሒ ሓደ እዩ ኣብ ናይ ሰነ ልሚላድያ፣ ሰነ ልሚላድያ፣ ኣሰነ ልሂጅርያ ወርሒ ሓደ እንታይ እዩ? ሙሓረም። ወርሒ ክልተ ኸ? ሰፈር። ወርሒ ሰለስተ ኸ? ረቢዕ ኣልኣወል። ወርሒ ኣርባዕተ ኸ? ረቢዕ ኣልኣኽር ወይ ረቢዕ ኣታኒ። ኣይዋ። ከከም ፈላለይ ምሽ ከከም። እያ፣ እያ፣ ኣኽር ዝብሉ ኣለዉ፣ ሳኒ ዝብሉ ኣለዉ። ወርሒ ሓሙሽተ ኸ? ረቢዕ ምን ሽሙ? ረቢዕ ጅማደ ኣልኣወል። ኣይዋ፣ ጁማዳ ኣልኡላ። ጁማደ ኣልኡላ እያ? እወ፣ ጁማዳ ኣልኡላ። እወ፣ ጅማደ ኣልኡላ። ወጁማዳ። እወ፣ ጁማደ ኣልኣኽር ወይ ጅማደ ታኒ። ኣይዋ፣ ኣይዋ፣ ኣኽር ወይ ታኒ። እወ፣ ወርሒ ሸውዓተ፣ እወ፣ ረጀብ። ረጀብ። ሸሞንተ ሻዕባን፣ ትሽዓተ ረመዳን፣ 10 ሸዋል፣ 11 ዱልቅዒዳ፣ 12 ዱልሕጃ። ኣይ፣ ማሻኣላህ። ሕጂ እሙ ሓቢባ፣ ቅድሚ ምጅማርኪ ሓንቲ ነገር፣ ሕጂ ኣብቲ ምንባብ ኣድቫንስድ ምንባብ ስለ ዘለና ፊ ኣሰነቲ ከይትብለኒ፣ እዚኣ ያ ኣይተድምፅያ፣ ለኣኑ ስኩን ምስ ስኩን ስለ ዘሎ ፊ ሰነቲ እቲ ናይ ምንባብ ሕግታት ኩሉ ቀጥ ኢለ ክሕዞ እየ ኣነ፣ ዓላ ኣሳስ ኸላስ ክንሓልፎ ማለት እዩ። ንዝኾነ ንእሙ ሓቢባ ወላ ኣቡ ዓብደላ ወላ ኩላህና ማለት። ሕጂ እታ ያእ ሲ ክትድመፅ የብላን ማለት። የብላን፣ ወላ ኣኑ ኣብዚ ያእ ስኩን ኣለዋ፣ ፊ ስኩን ስለ ዝኾነ ኣብዚ ድማ ሸዳ፣ ሸዳ ማለት እንታይ እዩ? ስኩንን ፈትሓን ስለ ዝኾነ ስኩን ምስ ስኩን ኣይመፅን እዩ። ሕጂ እዚኣ ያእ ከም ዘየላ፣ እዚ ኣልፍ ላም ከም ዘየለ፣ ካብዚኣ ከስራ ናይ ፋእ ፊ ትኽ ኢልኪ ናብ ሲን፣ ፊ ሰነቲ። في السنة أربعة شهور في كل منها 30 يوما or يوما. የውማ። ኦኬ፣ ሕራይ እንዳ ገለፅኪ ብትግርኛ። ኣብቲ ዓመት أربعة شهور፣ ኣርባዕተ ወርሒ፣ ሓቀይ ዶ? እዋ፣ ኣብ ዓመት ኣርባዕተ ወርሒ ኣሎ። في كل منها፣ ንሱ ኸኣ ወይ ከኣኒ ኣብ ኩሉ 30 يوما። ኣብ ኩሉ ሓደ ካብዚአን ኣርባዕተ ወርሒ? እያ፣ each month ማለት ኖ፣ ኖ፣ ኡስታዝ፣ ወርሒ ወላ ኣዋርሕ? ሽሁር ሕጂ? ኣዋርሕ፣ ኣዋርሕ፣ ሶሪ፣ ኣዋርሕ። እዋ፣ ኣርባዓ ሽሁር ሰ ኣርባዕተ ወርሒ። እያ፣ ኣርባዕተ ኣዋርሕ። ኣርባዕተ ኣዋርሕ። እቲ ትራንስሌሽን እኮ እዩ፣ ኣርባዕተ ወርሒ ወይ ኣርባዕተ ኣዋርሕ ንብል ዘለና። ትፈضل። ወኣብ ኩለን ከኣ ሓንቲ ወርሒ ድማ 30 መዓልቲ ኣለዋ። ካብዚአን ኣርባዕተ ማለት እዩ። ካብዚአን ኣርባዕተ ወርሒ እያ፣ each one 30 መዓልቲ ኣለዋ። ትፈضلي። وفيها سبعة شهور في كل منها 31 يوما። ኣብተን ሸውዓተ ኣዋርሕ ድማ ሓንቲ ካብአን و30 يوما። ሕጂ እሞ ሓቢባ ክሓተኪ፣ ኣብዚ ሕጂ في السنة أربعة شهور في كل منها፣ እዚኣ ሃ ናብ መን ትምለስ? ናፍታ ሽሁር። ኣይዋ፣ ናፍታ ሽሁር። في كل منها፣ ካብዚአን፣ ኣብዚ وفيها ክብል እንከለኹ እዚኣ ሃ ናብ መን ትምለስ? ናብኣ። ኖ፣ ኖ፣ ኣንብብ እያ እንዶ ቀስ ጌርኪ። وفيها፣ ክሳብ ኣብዚ ኣንብብያ፣ ዳሕራይ ክበርሃልኪ። وفيها سبعة شهور። ኣይዋ፣ እዚኣ ሃ ሕጂ ናብ መን እያ ትምለስ? እዚኣ ሃ ኣልጊስና ሽም ተነምጽእ እንታይ ምኾነት ነይራ? ከክንዲ እዚኣ ደሚር። ናይ ሰና? ኣይዋ፣ عليك نور، أبشري። ሕጂ ረኣይ፣ ሃ ተዘይትህሉ ኣብዚ እንታይ ምበል ነይራ? وفي السنة سبعة شهور። ኦኬ፣ ኣብተን ከክንዲ السنة وفيها ኢልና፣ ኣብታ ዓመት ድማ ኣርባዕተ ወርሒ ኣሎ፣ ሸውዓተ ወርሒ ኣሎ። وفيها። فيها سبعة شهور في كل منها ድማ ኣሎ 31 يوما። ኣይዋ። ገሊኡ ድማ እተን ሸውዓተ ወርሒ ሓቀይ 31 ይውድኣ ማለት ድዩ? ኣይዋ፣ وفيها ኣብአን ካብቲአን ዓመት ሸውዓተ ወርሒ ኣለዋ። ካብቲአን ሸውዓተ ወርሒ ድማ in each one 31 መዓልቲ ኣለዋ። وقد يكون يكون، يكون። يكون، ኦኬ፣ ኖ፣ ኦኬ፣ يكون 29 يوما። ኣይዋ። እንታይ ማለት ሕጂ ኩሉ ግለጸልና፣ ካብዚ ጀሚርኪ ክሳብ ኣብዚ። ካብቲ في السنة ዋላ ካብቲ እያ፣ ካብ في السنة ኩሉ። እንታይ እዩ ዝብል ዘሎ ንሱ? ኣብቲ ዝብል ዘሎ ዶኒ፣ እንሻላህ፣ ኣብ ዓመት ኣርባዓ ኣዋርሕ ኣለዋ። ንሳተን ብ30፣ ኣብ ሓንቲ ወርሒ 30 መዓልቲ ይውድኣ። ኣይዋ። ኣርባዓ ኢልኩም ሓቢባ፣ ኣርባዕተ። ኣርባዕተ ወርሒ ክድብል ኣፊ። ኣይዋ። ኣብአን ድማኒ መሊስካ ድማ እተን ሸውዓተ ወርሒ ድማ 31 መዓልቲ ይውድኣ። ኣይዋ። وقد يكون تسعة، تسعة ከዓ 90 መዓልቲ እዩ፣ ምሽ? تسعة፣ ቀጽል እንዶ፣ ትሽዓተ እዩ። تسعة እንታይ? تسعة፣ 90? تسعة፣ ቀጽል፣ ኣይወዳእኽን። تسعة ኢልኪ፣ ግን 29 يوما። ኣይዋ። 29 እንታይ ማለት 29? ኦኬ፣ ከምዚ ፈብራዮ ማለት እዩ፣ 29 መዓልቲ ድማ። ኣይዋ፣ ኣይዋ። ገሊኡ ሸውዓተ ወርሒ ካብኡ 31 ውዳእ፣ ገሊኡ ድማ ሓደ ሓደ ካብኡ ድማ وقد يكون might be 29 يوما ዝውዳእ ኣሎ። እወ። ኣይዋ። ናይ ፈብራዮ ማለት እዩ። እወ። ሕጂ እቲ ዝገልጸልኪ እዚኣ فيها፣ فيه ገለ እቲ ደሚር እዩ ዘብርሃልኪ። ኣብዚ وفيها እንተ ኢልና وفي السنة። ሕጂ መሰለን፣ እዚኣ ሃ ኣልጊስና ከክንዲ ሃ፣ እዚኣ ሃ فيها ከክንዲ ሃ ሽም ሃ ብተዝብለክ እንታይ ምበልክ ነርክ? في السنة أربعة شهور። من كل سنة። ኣብዚኣ في كل من من شهر። ኣይዋ፣ من الشهر أو في كل من الشهور 30 يوما። ኣብዚ ኸ ሃ ኣብዚኣ ድማ ዓንተወይ وفيها ድማ سنة ኢልና። وفي السنة سبعة شهور، في كل شهور. أيوه، في كل من الشهور 31 يوما، وقد يكون خلاص. እዚ ሕጂ እቲ ደሚር ፈሊጥካ ኣብ መን ከም ዝምለስ ዘሎ ንሱ እዩ ዝገልፀልክ እቲ ማዕና። እንተ ደኣ ጸጊሙኪ እቲኣ ኣልጊስኪ ከክንዲ ደሚር ከሊማ ኣምፅእ፣ እቲኣ ንዓ ትምልከት ዘረባ። ሽዑ እቲ ተፍሲር ቀሊል ይኸውን። تفضلي. أيوه. ኦኬ። ሕጂ 31، ኖ ኖ፣ 31 ድዩ ዝበሃል? أيوه، 31 يوما. واحد و30 يوما. يناير. ሓደ 31 ዝኾነ ኣዋርሕ يناير፣ ማርስ። ጃንዋሪ ማለት እዩ መስለኒ። يناير. مارسا. مارسا. ማርስ ወይ ኦ ማርስ፣ ኦኬ። يناير، ማርስ። ማዩ። ማዩ። 31 መዓልትን ዝኾነ ኣዋርሕ ይነግረና ኣሎ። يناير ጃንዋሪ። ማርስ ከዓ ማርች። ማርስ ማርች። ማልዩ ድማ ማዩ። ማዩ። እዛ ማርስ፣ ማርስ፣ ማዩ፣ ማዩ። ማዩ ድማ መይ ማለት ይመስለኒ። መይ ማለት እዩ። ዩልያ ድማ ዩልያ። ጁላይ ማለት እዩ። أيوه. أغسطس. ኣብዚኣ ስኩን ጠጠው በሊ፣ ቀሊል ክመፀልክ እቲ ምንባብ። ሓረካ፣ ሓረካ፣ ስኩን። ኦኬ፣ أغسطس. ኣ ቁስ፣ ኣብዚ እቲ ስልብል ዘሎ እቲ ስኩን። ኣቁስ። ጡ። እዚኣ ድማ ሲን ስኩን ኣለዋ። ኣቁስ። ያ፣ ኣቁስጡ። ወዲ እያ፣ ሲን ኣይድምፅክን። ኣቁስ። ኣቁስጡ። እዚኣ ኸ ሲን ከ? ኦ፣ ድሕሪ ጡ፣ ኦኬ፣ ኣቁስጡስ። ኣይዋ፣ ኣቁስጡስ። ሕጂ ስኩን ኩሉ ሻዕ ከምዚ ስልብል። ኣቁስጡስ። ድማ ኣጎስት ማለት ይመስለኒ። ኣይዋ። ኦክቶበር ድማ ኦክቶበር። ዲሰምቢር ድማ ዲሰምበር። ሕጂ 31 መዓልቲ ዘለዎ ኣዋርሕ ክንደይ እየን? ሓደ፣ ክልተ፣ ሰለስተ፣ ሸውዓተ፣ ከምታ ዝገለፀልና ኣብ ላዕሊ። ኣብዚኣ فيها سبعة ኢልና ነይሩ። ከምዚ ኣብዚ ኸ 30 መዓልቲ? 30 يوما ከዓ ኣፕሪል፣ ኣፕሪል ማለት እዩ። ዩኒያ፣ ሓቀይ? ዩኒያ። ዩኒያ፣ ያ። ኣፕሪል ኢልኪ፣ ኤፕሪል። ዩኒያ። ዩኒያ። ድማ እንታይ ማለት እዩ? ዩኒያ። ጁን። ጁን፣ ጁን፣ ኦኬ። ዩኒያ። ዩልያ ምሽ ኢልኪ ነርኪ፣ ጁላይ ማለት እዩ። ዩኒያ። ሴፕተምበር ድማ ሰፕተምበር። ኖቨምበረ፣ ኖቨምበር ከዓ ኖቨምበር፣ ላላ። ኣይዋ፣ እዋ፣ ኖቨምበር፣ እዋ፣ ኖቨምበር፣ ኖቨምበር። እዚኣ ድማ ሕጂ 28 أو 29 يوما فبراير. ፈብራየር ጥራይ። ኦኬ፣ ማሻላ። ሕጂ እቲ ምንባብ ሓሊፍናዮ። ማሻላ፣ ጽቡቅ ጌርኪ ኣንቢብኪ፣ ወቲ ማዕና ድማ ገሊጽክዮ። ብኻልስ ብጽቡቅ ጌርኪ። ለኣኑ እዚ ፊሃ፣ ፊሃ ከክንድሃ እንተ ደኣ ሽም ጌርና እቲ ነገር፣ እቲ ደሚር ኩሉ ሻዕ ንሱ እዩ ዘጋግየና። እንተ ደኣ እቲ ደሚር ጸጊሙና እንታይ ንገብር? ነቲ ደሚር ደምሲስና ቦትኡ እቲኣ ደሚር ኢሻራ ዝገብር ዘሎ ቃል ነምጽእ። ሽዑ እቲ ቃል ምስ ቦታ ናይ ደሚር እንተ ደኣ ብጽቡቅ መጺኡ ተረዲእናዮ ኣለና። ብጽቡቅ እንተዘይመጸ ግን ጌጋ ኣሎ ኣብቲ ምርዳእና ነቲ ነገር። جزاكم الله خير። ሕጂ